سلام لمود كم زلمود أما حورا ميديات تزلو أزار رتزخون قديات بحبار كنري مكلاكيا نايكونات مسار حتاتو نابدوات التقراي قد يتقع خامزلو تفريتو መንግስቲ ኢትዮጵያ ሰራዊት ኤርትራ ካብ መሬት ትግራይ ንኽወፅ ዝፀሓፎ ደብዳቤ ስዒቡ ፈሪምካ ዝሃብካና እዩ ክብል መንግስቲ ኤርትራ መልሲ ይብሉ ነፈርቲ ኩናት ኢትዮጵያ ኣብ ክልል ኣየር ትግራይ ብመንቀሳቐስን ዳሃሳሳት ብምክያድ ህዝቢ የሻቕላ ከም ዘለዋ ተገሊጹ ባሕቲ ለካቲት 2018 ሰበር ዜና መንግስት ቪዲዮስ ካብ መውዳእታ ክትከታተሉ ብኽሩና ዓደምኹ ሰናይ ምክትታል ነፈርቲ ኩናት ኢትዮጵያ ኣብ ክልል ኣየር ትግራይ ብመንቀሳቐስን ዳሃሳሳት ብምክያድ ህዝቢ የሻቕላ ከም ዘለዋ ተገሊጹ ካብ ዓፋር ሰመራ ዝብገሳን ካብ ክልል ኣምሓራ ኮምቦልቻ ዝብገሳ እዘን ነፈርቲ ኩናት ኣብ ደቡባዊ ክፋል ትግራይ ሰፊሕቲ ዳሃሳሳት የካይዳ ከም ዘለዋ ተገሊጹሎ እቲ ዝካየድ ዘሎ ልምምድ ክኸውን ከም ዝኽእል ዝተነገረሉ መንቀሳቐስ ንነበርቲ ዞባ ደቡብ ትግራይ ዘሻቕልን ዘሰንበደን ከም ዝኾነ ፍልፍላት እንዳጠቐሱ ይርከቡ ብፍላይ ኣብ መንጎ መሪሕነት ትግራይን ኢትዮጵያን ተፈጢሩ ዘሎ ናብ ካልኣይ ዙር ከምርሕ ከም ዝኽእል ዝተነገረሉ ወጥሪ ኩናት ወይ ከዓ ደበና ኩናት ንህዝቢ ኣብ ከቢድ ሻዕለት ዘጥሕለ እንትኸውን እዚ ከምዚ ኢሉ እንዳሃለወ ነፈርቲ ኩናት ኢትዮጵያ ዳግም ዳሃሳስ ዝመስል መንቀሳቐሳት ኣብ ከባቢታት ዞባ ደቡብ ትግራይ ምግባርን ስዒቦም ንህዝቢ ካሊእ ድንጋፀን ሻዕለትን ፈጢሩሉ ላይ ድማ ትማሊ ረፋድ 15 ሕዳር 2018 ዓ.ም ኣቆጻጽራ ገዝ ካብ ሰመራ ዝተበገሰት ንፋሪት ኩናት ንኣንፈት ትግራይ ከም ዝበረረት ዝተገለጸ እንትኸውን ለይቲ እውን ናይ ነፈርቲ ኩናት ድምፂ ይስማዕ ከም ዘሎ ካብ ዞባ ደቡብ ትግራይ ዝበፅሐና ሓበሬታ የመላኽት ብፍላይ ኣብ ዝሰሙን ዝጥራሕ መንግስቲ ኢትዮጵያ ፍርቂ ለይቲ ተመራፂ ብምግባር ዞቤለ ቃየጋርያን ተክሎች ጌዳ ኣብ ሆገርያን ቆቦን ኣብ ዝተባሃሉ ከባቢታት ዳሃሳስ ይገብር ከም ዘሎ ዝተገለጸ እንትኸውን በዚ ምክንያት ኣብ ዝተፈላለዩ ከባቢታት ዞባ ደቡብ ትግራይ ድምፂ እተን ነፈርቲ ኩናት ይስማዕ በምህላው ንነበርቲ ሻዕለት ከም ዝፈጠረ ተጠቒሱሉ መንግስቲ ኢትዮጵያ ኣብ ልዕሊ ሰራዊት ትግራይ ናይ ድሮን መጥቃዕቲ ድሕሪ ምፍጻሙ ካልኣይ ዙር ኩናት ክውላዕ ይኾን ዝብል ስጋት አንጸራሊ ዝጸንሐ እንትኸውን ይኹን እምበር እቲ ኩነታት ድሕሪ ናይ ድሮን መጥቃዕቲ ዝተረኣየ ወተሃደራዊ ምንቅስቓስ ብዘይምህላው ወገን ህዝቢ ተስፋ ሰላማት ተራእዮም ነይሮም እዮም እቲ ሕዚ ዝረአ ዘሎ ናይ ነፈርቲ ኩናት ምንቅስቓስ መንግስቲ ኢትዮጵያ ሰራዊት ኤርትራ ካብ መሬት ትግራይ ንኽወፅ ዝፀሓፎ ደብዳቤ ስዒቡ ፈሪምካ ዝሃብካና እዩ ክብል መንግስቲ ኤርትራ መልሲ ይብሉ መንግስቲ ኤርትራ ንዕጡቃት ይሕግዝ ዘሎን ዝብል ክስ መንግስቲ ኢትዮጵያ እውን ንስኻስ ትድግፍ ደለኻን ዝብል ግብረ መልሲ ይብሎም ብሓፈሻ እቲ ብኢትዮጵያ ዝተለኣኸ ደብዳቤ ድማ ስርዓት ብልጽግና ንኽልተ ዓመታት ዝተዳለወሉ ኣዋጅ ኩናት እዩ ኢሉዎሎም ሚኒስትር ጉዳያት ወፃኢ ኢትዮጵያ ጌዶን ጢሞቴዎስ ናብ ሚኒስትር ጉዳያት ወፃኢ ኤርትራ ዑስማን ሳሊሕ ዝለኣኽዎ ደብዳቤ በቐንዱ ክልተ ክስታትን ሓደ ለበዋን ዝሓዘ እዩ እቲ ቀዳማይ ክሲ ሰራዊት ኤርትራ መሬት ኢትዮጵያ ብሓይሊ ጎዊጡ ከም ዘሎን ኣብ ዝሓልፉ ውሕዳት መዓልትታት ድማ ኤርትራ ነቲ ጉዳይ ብምጉሃር ሰራዊታ ናብ ሰሜናዊ ምብራቕ ብምስፍፋሕን ብሰሜናዊ ምዕራብ ድማ ምስ ናይ ውሽጢ ሓይልታት ብምዃኑ ወተሃደራዊ ምንቅስቓስ ትገብር ከም ዘላን እዚ ድማ ትንኮያ ጥራሕ እንተይኮነስ ወራሪ እዩ ዝብል ኣብ ውሽጢ ኢትዮጵያ ንዝርከቡ ዝተፈላለዩ ዕጡቃት ዝገብሮ ዘሎ ደገፍ ዝምልከት ድማ እቲ ካልኣይ ክሲ እዩ በዚ እውን ካብ ላዕላዊ ግዝኣት ትግራይ ንኽወፅእ ተደጋጋሚ ፃውዒት እኳ እንተተገበረሉ ፀማም እዝኒ ከም ዝሃብ ብምሕባር ሕዚ እውን መንግስቲ ኤርትራ ሰራዊቱ ብህፁፅ ክስሕብን ምስ ዕጡቃት ዘለዎ ኩሉ ዓይነት ምትሕብባር ጠጠው ንኸብልን ፀዊዕ እዩ እቲ ደብዳቤ እቲ ሳልሳይ ምሕፅንታ ድማ ነቲ ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ወጥርን ዘይምትእማንን ብሰላም ክፍታሕ ቅሩብ ምዃኑን ኣብ ጠረጴዛ ክቕመጥ ድልውነት ከም ዘለዎን ብምግላፅ ኣብ ጉዳይ ኣፍ ደገ ባሕርን ወደብ ዓሰብን ዘሎ ፈላላይ ብዘተን ብንካሃባን ንምፍታሕ ቅሩብ ምዃኑ ዝሓትት እዩ እቲ ብቐዳም 30 ጥሪ 2018 ዓመተ ምህረት ብሚኒስትር ጉዳያት ወፃኢ ናብ ኤርትራ ዝተለኣኸ ደብዳቤ ነዚ ስዒቡ መንግስቲ ኤርትራ ዋላ እኳ ከምቲ ናይ መንግስቲ ኢትዮጵያ በስሩዕ ደብዳቤ ዛጊድ መልሲ ኣይሃብ እምበር ብልሳናት ኣቢሉ ይህቦም ኣብ ዘሎ ግብረ መልሲ ትሕዝቶን ትርጉምን እቲ ደብዳቤ ናይ መፈለምታ መዛዘሚ ኢልዎሎም እቲ ደብዳቤ ብልጽግና እቲ ንኽልተ ዓመታት ብቑሉዕ ክሸባሸበሉ ዝጸንሐ ናይ ኩናት ኣጀንዳ
ኣብ ኣጋም ዝዛመኹም ዘሎ ዘነጽሪ ዝብላ ልሳናት ሻዕብያ እዚ ድማ መመኽነይታ መንቀሊ መበገስን ኩናት እዩ ብምባል ይገልጾም ነዚ እንተብርሃ ድማ ሰራዊት ኤርትራ ሕዚ ዘለዎ ቦታ ብመሰረት ውዕሊ ኣልጀርስ ዝተወሰነሉን ቅድሚ 7 ዓመታት ስርዓት ብልጽግና ፈሪሙ ዘረከበናኒ ብምባል ኤርትራ ብሓይል ዝሓዘቶ ግዝኣታዊ መሬት ኢትዮጵያ ከም ዘለ እናገለጸ ይርከባ መንግስቲ ኤርትራ ንተቃወምቲ ዕጡቃት ይድግፈሎ ዝብል ድማ ተቐነ ዝበሎ ኮይኑ እንተኾነ ግና እቲ ንተቃወምቲ ናይ ምዕጣቕ ተግባር ባዕሉ ብልጽግና ዝጀምሮ ከም ዝኾነ ናይዚ ኣብነት ድማ በርጌድና ሓመዱ ዝተባሃለ ውዳበ ኣብ ኣዲስ ኣበባ ቤት ጽሕፈት ሂቡ የሰልጥነን የዕጥቆን ከም ዘሎም ከምኡውን ኣርሳዶ ብዝብል ምህጻር ቃል ዝፍለጥ ግንባር ዲሞክራሲያዊ ምንቅስቃስ ህዝብታት ዓፋር ቀይሕ ባሕሪ ኣብ ዓፋር ንኽውደብን ክዕጥቕን ይገብሮ ከም ዘሎ ከም ሓደ መማጎ ተቐሚጦሎም ብንግዳውን ዓለም ለኻዊ ሕግታትን እምበር ብሓይልን ብምፍራሕን ንልዝብ ዝቐርብ በር ባሕርን ወደብን ከም ዘየለ ዝሓበረ መንግስቲ ኤርትራ ይኹን እምበር ዕላማቲ ደብዳቤ ብዓበይቲ ሚድያታት ዓለም ክወፅእ ብምግባር መንግስቲ ኢትዮጵያ ደላይ ሰላም በአንጻሩ ድማ መንግስቲ ኤርትራ ጻሕታር ኩናት ንምምሳልን ብልጽግና ነቲ ዝሓስቦ ኣዋጅ ኩናት ምኹኒ ንምግባርን ከም ዝኾነ ሓቢሩ ብልጽግና ነቲ ደብዳቤ ብቐጥታ ናብ መንግስቲ ኤርትራ ክልእኾና ከኣለ ንምንታይ ናብ ማሕበራዊ ሚድያ ብምውጻእ ብሚድያታት ክጋዋሕ ተገይሩ ዝብል ቅሬታ ዘቕረበ ሻዕብያ ብኣተሓሳስባ መራሕቲ ብልጽግና ቅድሚ ናብ ኩናት ምምርሖም ንዓለም ብሰላም ክንፈትሖ ፈቲና ኢና ዝብል ጭብጢ ንምሓዝ ይጓዩ ምህላዎም ግልጽ ኮይነሎ ክብል ነቒፍዎም መንግስቲ ኢትዮጵያ መንግስቲ ኤርትራ ንተቃወምቲ ዕጥቂ የቕብለሎ ዝብል ክሲ ብተደጋጋሚ ከቐርብ ምጽንሑ ዝዝከር እዩ ቀዳማይ ሚኒስትር ኣብይ ኣሕመድ ሓደ እዋን ኣብ ፓርላማ ሽም መንግስቲ ኤርትራ እንተይጸርሑ ተተኳሳይ ይተቐብሉ መንግስቲ ምሰሉ ምዋሎም ዝዝከር ኮይኑ ሚኒስትር ጉዳያት ወጻኢ ጌዲዮን ጢሞቴዎስ እውን ዩኒቨርሲቲ ኣዲስ ኣበባ ኣብ ዘዳለዎ መድረኽ ትዕግስቲ ደረተለዎ ምዋሎም ዝፍለጥ እዩ ይኹን እምበር ስርዓት ብልጽግና ብዛዕባ ላዕላዊ መሬት ተወሪሩ ዝብል ኣጀንዳ ብዙሕ ኸልእል ተሰሚዑ ይፍለጥን ብርግጽ ሰራዊት ኤርትራ ጎቦታት ዓሲምባን ብኸባቢ ባድመን ድማ ተወሳኽቲ ሓድሽቲ ቦታታት ሒዙ ዝብሉ ወረታት ኣብዚ ሰሙን ክናፈሱ ቀኒዮም እዮም ይኹን እምበር ብልጽግና ሓደ እዋን ጥራሕ ሰራዊት ኤርትራ ኣብ ግዛት ኢትዮጵያ ኣሎ ካብ ዝብል ጽሑፍ ጌዲዮን ጢሞቴዎስ ደጋጊሞ ብዛዕባ ላዕላውነተይ ተወሪሩ ዝብል ኣጀንዳ ኣልዒሎ ይፈልጥን ጥራሕ እንተይኮነስ ቀዳማይ ሚኒስትር ኣብይ ኣሕመድ ኣብ ዝሓለፈ ዓመት ካብ ትግራይ ናብ ኣዲስ ኣበባ ምስ ኸዱ ተወከልቲ ህዝቢ ትግራይ ኣብ ዝገበርዎ ዘተ ብዛዕባ ሰራዊት ኤርትራ ወሪሩ ሒዝዎ ዘሎ መሬት ትግራይ ተሓቲቶም ሰራዊት ኤርትራ ካብ ውዕሊ ኣልጀርስ ወጻኢ ዝሓዘ ቦታ እንተሃልዩ ርኢና ዕላው ክንገብሮ ኢና ምዋሎም ዝዝከር እዩ ከኤርትራ መንግስት ጋር ተያዘብን የሚለው መሬት በቅርቡ በነበረን ግምገማ አንስተውታል ነጌታቸው ከኛና ከትግራይ ክልል የጋራ ኮሚቴ ተቋቁሟል ቦታዎቹ ሄዶ እንዲያይ ከኛ መከላከያና ትግራይ ካሉ ጓዶች ባሕቲ ለካቲት 2018 ሰበር ዜና መንግስቲ ኢትዮጵያ ኣብ መንጎ ኢትዮጵያን ኤርትራን ዘለዎ ጥሪ ብዝምልከት ንመንግስቲ ኤርትራ ህፁ ጻውዒት ተቕሪቡ እቲ መግለጺ ሰራዊት ኤርትራ ካብ መሬት ኢትዮጵያ ንኽወፅን ምስ ዕጡቃት ጉጅለታት ዘለዎ ምትሕብባር ንኽቋረፅን ዘጠቓለለ እዩ መንግስቲ ፌደራል ዲሞክራሲያዊ ሪፐብሊክ ኢትዮጵያ ሉዓላውነት ሃገር ንምኽባር ኣብቲ ዞባ ሰላም ንምስፋንን ዝዓለመ ዕላዊ ደብዳቤ ናብ መንግስቲ ኤርትራ ልኢኹ እቲ መግለጺ ዘትኮረሎም ቀንዲ ነጥብታት እዞም ስዑ እዮም ሓደ ምውፃእ ሰራዊት ኤርትራ ኣብ ሰሜናዊ ምብራቕ ዶባት ኢትዮጵያ ዝገበሮ ምልከታ ወተሃደራዊ ምንቅስቓስን ጠጠው ብምባል ብህጡጽ ካብ መሬት ኢትዮጵያ ንኽወፅን ጻውዒት ተቕሪቡ ቁጥሪ 2 ደገፍ ዕጡቃት መንግስቲ ኤርትራ ምስቶም ኣብ ሰሜናዊ ምዕራብ ዶባት ዝንቀሳቐሱ ዕጡቃት ሓይልታት ዝገበሮ ዘሎ ወተሃደራዊ ምትሕብባርን ቀጥታዊ ደገፍን ንኸቋርጽ ሓቲቱ 3 ጻውዒት ልዝብ ኢትዮጵያ ነቲ ልዕሊ ፍርቂ ክፍለ ዘመን ዝቐጸለ ዑደት ግጭት ብዘተ ንምፍታሕ ድልውቲ ምዃና ገሊጻ ብዛዕባ ወደብ ዓሰብ ዝቐረበ ሕቶ መንግስቲ ኤርትራ ናይ ምውፃእ ሰራዊት ምኽባር ላዕላውነትን ጠለብ ብኣውንታ